ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል፣ ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት ብምሉእኩም ጽቡቕ ክትህልዉ ተስፋ ይገብር። ንሎሚ ኣሰራርሓ ባዝንጃን ወይ ድማ ኣስወድ ኣርኢና ዝበልክናኒ ኣሕዋት፣ ክልተ ዓይነት ቀሊልን ጥዑምን ኣሰራርሓ ሒዘ እየ መጽየ ዘለኹ። ስጋብ መወዳእታ ክትከታተላኒ ድማ ይዕድመክን። ቅድሚኡ ግን ኣብ ቻነለይ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ነታ ኣብ ታሕቲ ዘላ ቃጭል ብምጥዋቕ እውን ሓድሽ ሓድሽ ዘውርዶ ቪድዮታት ብቐጥታ ክትከታተሉ ትኽእሉ ኢኹም። ሓራይ እምበኣር፣ እታ መጀመርያ ክሰርሓ ኣዳልያ ዘለኹ፣ መጀመርያ ባዝንጃን ሓጺብና ሕልፍ ሕልፍ ኢልና ክንቀርፎ ኢና። ብኸምዚ ንሪኦ ዘለና ቅርጺ ቆራሪጽና ድማ ጨው ነስኒስና ንርብዒ ሰዓት ዝኸውን ክንገድፎ ኢና። ማዩ ጸፈፍ ስጋብ ዝብለልና ማለት እዩ። እዚ ክንቀልዎ ከለና ዘይቲ ከይስሕብ እዩ ዝሕግዘና። ድሕሪ ርብዒ ሰዓት ድማ ብሶፍት ወይ ብጨርቂ ጌርና ማማዩ ኣንቂጽና ኣብ ዘይቲ ክንቀልዎ ኢና። ኩሉ ምስ ቀለናዮ ድማ ቀጺልና ኣብ ካልእ ሸሓኒ ርግኦ ክንገብር ኢና። ነዘን ዝቐለናየን ክልተ ማእከሎት ባዝንጃን ሓደ ርግኦ እእትየለን ኣለኹ፣ ዳርጋ ሓሙሽተ ማንካ ጣውላ ማለት እዩ። ቀጺልና እውን ሓንቲ ጻዕዳ ሽጉርቲ ብደቂቕ ዝተፋሕፈሐት ከነእትወሉ ኢና። ኣብ መወዳእታ ድማ ቁሩብ ጨው መማቕርቲ ማለት ከከም ኣድላይነቱ ኣእቲና ኩሉ ብሓደ ኣጸቢቕና ክንሓዋውሶ ኢና። ኩሉ ሓዋዊስና ድማ ኣብ ልዕሊ እቲ ዝቐለናዮ ባዝንጃን ከነፍስሶ ኢና። እታ መጀመርያ ዘዳለናያ ኣሰራርሓ ባዝንጃን ነዚኣ ትመስል፣ ንመኣዲ እውን ድልውቲ ኮይና ኣላ። እዛ ዓይነት ኣሰራርሓ ባዝንጃን ወይ ድማ ኣስወድ ቀላልን ግዜ ትቑጥብን ኮይና፣ ንቁርሲ፣ ንምሳሕ ከምኡ እውን ንድራር ክንምገባ ንኽእል ኢና። ዝሕልቲ ምስ ባኒ ወይ ድማ ምስ ሩዝ ትቕረብ ኣዝያ ጥዕምትን ዘይትምኖን መግቢ እያ። ክትፈትውኣ ድማ ተስፋ ይገብር። ናብታ ካልኣይቲ ኣሰራርሓ ባዝንጃን ወይ ድማ ኣስወድ ክንሰግር፣ መጀመርያ ክልተ ማእከሎት ባዝንጃን ቀሪበ ኣለኹ። ነዚኤን ሓጺብና ኣብ ፎርኖ ብላዕልን ብታሕትን ወሊዕና ከነብስለን ኢና። ኣጸቢቑ ምስ በሰለልና፣ ማለት ምብሳሉ ኣረጋጊጽና ድማ ለላዕሉ ቅራፉ ክንቀርፎ ኢና ማለት እዩ። ቀሪፍና እውን ብፋርኬታ ጌርና ኣጸቢቕና ስጋብ ዝደኽመልና ክንጭፍልቖ ኢና። ቀጺልና ሓንቲ ማንካ ጣውላ ርግኦ ነእትወሉ። ከምኡ እውን ሓንቲ ማንካ ጣውላ ጥሒና ከነእትወሉ ኢና። ቀጺልና እውን ፍርቂ ማንካ ጨው፣ ከምኡ ድማ ሓንቲ ጻዕዳ ሽጉርቲ ብደቂቕ ዝተፋሕፈሐት ነእትወሉ። ንኹሉ ድማ ብሓደ ክንሓዋውሶ ኢና። ኣብ መወዳእታ ድማ ሓደ ማንካ ጽሟቕ ናይ ለሚን ከነእትወሉ ኢና። እዚኣ እውን ብኸምዚ ንመኣዲ ድልውቲ ኮይና ኣላ። ኣብ መወዳእታ ድማ ኣብ መቐረቢ ብያቲ ክንግልብጦ ኢና። ብላዕሊ ቁሩብ ዘይት ዘይቱን ኣፍሲስና፣ ከምኡ እውን መመላኽዒ ዝኾነና በርሰሜሎ ጌርና ክንቅርባ ኢና። እዚኣ እውን ዝሕልቲ ብባኒ ንምገባ መግቢ እያ። ኣዝያ ቀላልን ግዜ ዘይትወስድን ኮይና እውን ብጣዕሚ ጥዕምቲ መግቢ እያ። እዘን ንሎሚ ዘቕረብክወን ክልተ ዓይነት ቀሊል ኣሰራርሓ ባዝንጃን ወይ ድማ ኣስወድ ኩላትክን ክትፍትነአን ከምኡ እውን ክትፈትወአን ተስፋ ይገብር። እዛ ቪድዮ እንተፈቲኽንኣ እውን ላይክ ኣይትረስዓ ኢኽን። ኣብ ኩሉ ንኽትበጽሕ ኩሉ እውን ክጥቀመላ ምስ መሓዙትክን ሼር ክትገብርኣ የዘኻኽረክን። ነቶም ሓደሽቲ ኣብ ቻነለይ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ፣ ንላይክ ሼር ትገብሩ ዘለኹም ከምኡ እውን ኣብ ኮመንት ተተባብዑኒ ዘለኹም ኣሕዋት ብልቢ የመስግነኩም። ነዛ ቪድዮ ሓደሽቲ ዝኾንኩም ኣብ ቻነለይ ሳብስክራይብ ዘይገበርኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ቻነለይ ንኽትዓቢ እውን ሞራልኩምን ተሳትፎኹምን ኣይፈለየኒ ኣሕዋት እንዳበልኩ ብኻልእ ቪድዮ ስጋብ ንራኸብ ሰላም።